توخى الوحي عنوانا، وشاد من نوره في القلب إيمانا، وغذ في السير يبغي العلم ملتمسا أصوله فحباه الله رضوانا. علم الشريعة تاج عز لابسه، يشدو به ألقا سعدا وجلانا. بسم الله الرحمن الرحيم. الحمد لله رب العالمين، والصلاة والسلام على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل بمنه وكرمه أن يرزقنا العلم النافع والعمل الصالح، وأن يجعلنا مباركين، وأن يجعلنا مفاتيح للخير مغاليق للشر، وأن يرحم موتانا وموتى المسلمين. ክቡራት ኣሕዋተይ ኣሓተይ፣ السلام عليكم ورحمة الله وبركاته. እንሆ እምበኣር ኣስተምህሮና ኣብዚ ናይ ስእላዊ መግለጺ ናይ ፍቅህ ዝብል ትሕዝቶ ዝጀመርናዮ፣ እንሻኣላህ ኣብኡ ኢና ንቕጽል ዘለና። ኣብቲ ዝሓለፈ ኣገዳሲ ዝኾነ ኣብ ውሽጢ ሰላት ክንጥንቀቐሎም ዘለና፣ ንሰላትና እውን ከበላሽዉ ዝኽእሉ ንዕኦም ኢና ጠቒስና ማለት እዩ። እቲ ሙብጢላት ሰላት ዝበሃል ዝያዳ ዝያዳ ኣብኡ ኣፍልጦና ዓሚቕ ክኸውን ኣለዎ። ምኽንያቱ ሰብ ይሰግድ ኣለኹ እናበለ እንተ ደኣ ካብ ሰላት ርሒቑ፣ እሞ እታ ሰላት ድማኒ ተቐባልነት ዘይብላ እንተ ደኣ ሰግድ ኣሎ ኮይኑ፣ ነስኣሉላህ ሰላማ፣ ዓብዪ ክሳራ እዩ። ወሊዛሊክ ነቢ ዓለይሂ ሰላቱ ወሰላም ነቲ ሰጊዱ፣ ሰጊደ ኢሉ ናብኦም ድመጸ፣ ነቢ ዓለይሂ ሰላቱ ወሰላም፣ "ارجع فصل فإنك لم تصل" ኢሎሞ። "ተመለስ፣ ኣይሰገድካን" ኢሎሞ። እዚ ሕጂ ዝያዳ ጥንቃቐ የድሊ ማለት እዩ። እምበኣር ድሕሪቲ ኣርካን፣ ዋጅባት፣ ሱነን ምስ ጠቐስና፣ ሰብ ኮይኑ ደይርስዕ የለን። "وما سمي الإنسان إلا لنسيانه" ኢሎም። ሰብ እኮ ሰብ ተባሂሉ ኢንሳን ዝተባህለ ከውን لأنه ينسى፣ ስለ ድርስዕ ዝኾነ እዩ። ወነቢ ዓለይሂ ሰላቱ ወሰላም እውን ኣብ ሰላቶም እውን ሓደ እዋን ረሲዖም፣ "إنما أنا بشر مثلكم أنسى كما تنسون" ኢሎም። "ኣነ እኮ ከማኻትኩም እየ፣ ከምቲ ትርስዕዎ እውን ይርስዕ እየ፣ ኣዘክሩኒ" ኢሎም ነቢ ዓለይሂ ሰላቱ ወሰላም። ወሊዛሊክ እዚ ስጁድ ሳህዊ እዚ ምስ ናይ ምዝንጋዕ፣ ምርሳዕ ዝተተሓሓዘ እዩ ማለት እዩ። ስጁድ ሳህዊ ክትበሃል እንከላ እንታይ ማለት እዩ? عبارة عن سجدتين يسجدهما المصلي፣ ሰጋዳይ ድሰግዶ ክልተ ስጁድ፣ እዚኣተን እየን ስጁድ ሳህዊ ዝበሃላ። ንምንታይ እንተ ደኣ ተባሂሉ? لجبر الخلل፣ ኣብቲ ሰላትካ ስኒ ኸለል እንተ ደኣ ተረኺቡ፣ ጉድለት እንተ ደኣ ተረኺቡ፣ الحاصل في صلاته من أجل السهو፣ ብምንታይ ድመጽእ? ብምዝንጋዕ፣ ብምርሳዕ ማለት እዩ። እምበኣር ነዚ ንዝርከብ ኣብ ዝርከበሉ እዋን ስጁድ ሳህዊ ትገብር። ኣብ ሰላትካ እንተ ደኣ ዝኾነ ጉድለት ተረኺቡ፣ ብስጁድ ሳህዊ ጌርካ ኢኻ ትጽግኖ። ኣስባብ ከኒ ተን ናይ ስጁድ ሳህዊ ንኽትሰግድ ሰበብ እንታይ እዩ እንተ ደኣ ኢልካ፣ ካብ ሰለስተ ይሓልፋን እየን። ስጁድ ሳህዊ ኩላሃ ተዱር ኣብዘን ሰለስተ እዚኣተን እየን፣ ካሊእ የብላን ማለት እዩ። ኢማ ኣስባብ ስጁድ ሳህዊ ሰላሳ ምስ በለና ሰለስተ እየን፣ ካብኡ ይሓልፍን እዩ። ኢማ ሸክ ወኢማ ዝያዳ ወኢማ ኑቕሳን። ካሊእ እኮ የብልናን። ኣብዚ ናይ ስጁድ ሳህዊ ንሰን እየን። ትሰግድ ኣለኻ፣ ሸክ ጌርካ፣ ተጠራጢርካ፣ ክንደይ እየ ሰጊደ ደለኹ፣ ክልተ ድየን ሰለስተ ድየን፣ እዚኣ ሸክ እያ እዚኣ። ሕጂ ተጠራጢርካ፣ ተጠራጢርካ፣ መቸም እታ ልብኻ ኣብ ሓንቲ ክትወድቕ እያ። እዚኣ ሸክ መጽያ ማለት እዩ። ወይ ድማኒ ዝያዳ ጌርካ፣ ክልተ ክትሰግድ ዝግብኣካ ሰለስተ ሰጊድካ፣ እዚኣ ፍልጥቲ ዝያዳ ጌርካ። ወይ ድማኒ ንቑሳን ጌርካ፣ ኣጉዲልካ ኣብ ሰላትካ። በዓልቲ ሰለስተ ረክዓ መቕሪብ እንከላ፣ ክልተ ረክዓ ሰጊድካ፣ ሰላሙ ዓለይኩም ኢልካ ኮፍ ኢልካ። እታ ረክዓ ሓንቲ ከም ደይሰገድካያ ዘኪርካ። هذا هو نسيان፣ ብምርሳዕ ድመጽእ እዩ ማለት እዩ። ሕጂ ካብዘን ሰለስተ እዚኣተን ሓንቲ እያ እታ ስጁድ ሳህዊ ትበሃል። ወይ ንስጁድ ሳህዊ ንኽትገብር ዘገድደካ ማለት እዩ። ወይ ተጠራጢርካ ኣለኻ፣ ወይ ድማ ሸክ ጌርካ፣ ወይ ድማ ንቑሳን። ነዚአን እየን እተን ስጁድ ሳህዊ መሽሩዕ ኮይኑ ዘሎ ማለት እዩ። ሕጂ ስጁድ ሳህዊ እንተ ደኣ ጌርካ፣ ክልተ ሰጅደቴን እየን ድበልናየን፣ ከምዚአን ክልተ ስጁድ ትገብር፣ ስብሓን ረቢየል ኣዕላ ዘለዋ፣ ሽዑ ድማ ሰላም ዓለይኩም ኢልካ ድማ ትውድእ ማለት እዩ። ላኪን ሸክ ባዕደ ሰላት፣ እዚ ካብቲ ኣገዳሲ ዝኾነ እዩ። ገለ ገለ ሸባብ ንኣሽቱ ኣብ ሰላት ድጅምሩ ከምኡ የጋጥሞም እዩ። ሸክ ይገብር፣ ምስ ሰገደ ምስ ወድአ፣ ወሃذ ሸክ ላ ዩልተፈቱ ኢለይሂ። ሰብ ሓደ ስኒ ሰጊዱ ዙህሩ ኣልሓምዱሊላህ ኣርባዕተ ረካዑ ወዲኡ ተስቢሕ እንዳግበረ ከሎ ክልተ ድየ ሰለስተ ድየን ኣርባዕተ ድየን እንተ ደኣ ኢሉ ላ ተልተፊት፣ እዚ ናይ ሸይጣን እዩ። ሰላትካ ወዲእካ ኢኻ፣ ሰላም ዓለይኩም ኢልካ እንዲኻ፣ ኻላስ፣ ብኣ ወዲእኻ። ሚሳሉሁ ኢሉና፣ ምሳሌ ናቱ፣ ረጁሉን ሸከ ባዕድ ሰላት ልፈጅር። ባዕድ ሰላት ልፈጅር፣ ኣሰላሃ ረክዓቴን ኣም ሰላሰን። ፈሃዛ ላ የልተፊቱ ኢላ ሃዘ ሸክ ኢላ ኣን የተየቀን ፈያዕመል ብማ ተየቀን። እንተ ደኣ ሓደ ሰብ ስኒ፣ ሰላት ልፈጅር ሰጊዱ፣ ክልተ ረክዓቴን ሰጊድዎን እዩ። ኻላስ፣ ረክዓቴን ሰጊዱ ወዲኡ፣ ሕጂ ምስ ወደአ፣ ሰለስተ ድየ ሰጊደ፣ ክልተ ድየ ሰጊደ ኢሉስ ተጠራጢሩ ምስ ወደአ ሰላቱ ኢሉ፣ ላ የልተፊት ኢላ ሃዘ ሸክ። መብዛሕትኡ ግዜ ሰላትካ ምስ ወዳእካ እንተ ደኣ መጺኡ እቲ ሸክ ኣይትመለሶ ኢኻ። ኻላስ፣ እስትቕፋርካ ግበር ኢኻ፣ ብኡ ጌርካ ወድእ። ኢላ ኢሉ፣ ኢላ ተየቀንታ። የቂን ኣለካ፣ ሓንቲ ረክዓ ብኣይ ሰጊደያ ትብል፣ ኻላስ ተየቀንታ ከም ዘጉደልካ፣ ሕጂ ምጻእኻ ናብ ሰላት እቶ ኢኻ። ላኪን ሱቕ ኢልካ ኣብኡ ከለኻ ብሸክ ጥራሕ እንተ ደኣ ኮይኑ፣ ምስ ወዳእካ ዒባዳኻ ተኾይኑ፣ ላ ተልተፊት ኢሉ፣ እዚኣ ሓንቲ ሂቡና ኣሎ ማለት እዩ። እዚኣ እታ ቀዳመይቲ። ነዓም። ካልኣይቲ፣ ሸክ ኣትናእ ኣሰላህ፣ ኣብ ውሽጢ ሰላት። ወሃዘ ሸክ ላ የኽሉ ሚን ሓለቴን። እንዳሰገድካ ከለኻ ኣብ ውሽጢ ሰላትካ ጥርጣሬ መጺኡ። እንታይ ጌርካ ተጠራጢርካ ኣለኻ? እዛ ሸክ እዚኣ ኣብ ውሽጢ ሰላት ኢኻ ዘለኻ። እምበኣር ኢሉ፣ ኣን የተረጃሕ ለደይሂ ኣሓዱል ኣምረይን። ተጠራጢርካ ዳሕራይ ኣብ ሓንቲኤን ግን ተኣማሚንካ፣ ክልተ ድየ ሰጊደ፣ ሰለስተ ኢልካ፣ ክልተ ጥራሕ ከም ዝሰገድካ ኣረጋጊጽካ፣ ኻላስ ሕጂ ስኻ ብየቂን በጺሕካ ኣለኻ። ወሁና ኢሉ፣ ያዕመሉ ቢማ ተረጀሐ ዒንደሁ ወየስጁድ ሊሳሁ ባዕደ ሰላም። ሕጂ እዚ ቀዳማይ እንታይ እዩ ኮይኑ ዘሎ? ተጠራጢሩ ነይሩ። ያዕመል ቢማ ተረጃሕ፣ በታ ኣጸቢቕካ ተረጋግጸላ፣ ብኣ ትኸይድ ማለት እዩ። ክልተ ድየ ሰጊደ፣ ሰለስተ ኢልካ ነይርካ፣ ደሓር ግን ኣረጋጊጽካ፣ ክልተ ምሉእ ሰጊድካ ኣለኻ። እንተ ደኣ ምሉእ ጥርጣሬ ዘይብሉ ኮይኑ እውን፣ ሓታ ስጁድ ሳህዊ ትግበር ኢኻ፣ ኻላስ። ላኪን ቁሩብ ሸክ እንድሕር ለካ ኮይኑ፣ ባዕደ ሰላም፣ ሰላም ዓለይኩም ምስ በልካ፣ ስጁድ ሳህዊ ትገብር ማለት እዩ። ባዕደ ሰላም። ሚሳሉሁ ኢሉና፣ ረጁል ዩሰሊ ዙሁር። ዙህሪ ሰጊዱ ይሰግድ ኣሎ። ፈሸካ ፊ ረክዓ ሀል ህየ ኣታንያ ኣው ታሊሳ፣ ካልኣይቲ ድየ ደለኹ፣ ሳልሰይቲ ድየ ደለኹ ኢሉ ተጠራጢሩ። ሕጂ ኣብ ውሽጢ ሰላት እዩ ተጠራጢሩ። ካልኣይቲ ድያ ሳልሰይቲ ይብል ኣሎ። ላኪን ተረጃሐ ዒንደሁ ኣነሃ ታሊሳ፣ ላኪን ዝክር መሰበለ ላ ሳልሰይቲ እያ ኢሉ። ፈሃዛ የጅዓሉሃ ሰላሳ፣ ኻላስ ሰለስተ ግበረን። ወዩቲሙ ሰላቱሁ፣ ሰላትካ ስገድ ኢኻ፣ ثم يسجد للسهو بعد السلام። እንድሕር ደኣ ብርቱዕ ምጥርጣር ነይሩካ ማለት እዩ። እንተ ደኣ ተጠራጢሩ፣ ሰብ ኣብ ዝኾነ እዋን ክልተ ድየን ሰለስተ ኢሉ ተጠራጢሩ ነይሩ፣ ተረጋጊጹ ሰለስተ ምዃና፣ ኻላስ እዚ ወላ ሓንቲ የድልዮን እዩ። ላኪን ብርቱዕ ጥርጣሬ ገይሩ ነይሩ፣ ኣብ ሓሳብ እውን ሳዲ ኣይኮነትን ኢሉ ግዜ እንተ ደኣ ወሲዱ ነይሩ ግን ስጁድ ሳህዊ ይግበር። نعم. والدليل على ذلك قول النبي صلى الله عليه وسلم. حديث النبي صلى الله عليه وسلم ኣለና፣ إذا شك أحدكم في صلاته ኢሎም። ሓደ ሰብ ስኒ ኣብ ሰላቱ እንዳሰገደ ከሎ ሸክ ገይሩ፣ ተጠራጢሩ፣ ሸክ፣ فليتحر الصواب ኢሎም። ኣብታ ትመስሎ ኣብኣ ይውደቕ። ثم ليسلم ثم ليسجد سجدتين ኢሎም። ብድሕሪኡ ተጠራጢርካ ነይርካ፣ ኣብታ የቂን ዝኸድካላ ኣብኣ ኺድ ኢኻ። ላኪን እንታይ ግበር? ثم ليسلم፣ ሰላመት ትመልስ ሓንቲ ግዜ፣ ሽዑ ድማ ስጁድ ሰጅደቴን ትሰግድ ማለት እዩ። እዚኣ እታ ተጠራጢሩ ነይሩስ፣ ዝተጠራጠረ ሰብ እንታይ ክገብር ከም ዘለዎ ትሕብረና ማለት እዩ። ነዓም። ካልኣይ፣ ኣላ የተረጃሕ ለደይሂ ኣሓዱል ኣምረይን። ክልተ ድየ ሰጊደ፣ ሰለስተ ድየ ሰጊደ ኢሉ፣ ኻላስ ሓይራን ኮይኑ ኣሎ፣ ተጠራጢሩ። ሁና ኢሉ ወሁና የብኒ ዐለ ልኣቀል፣ ኣብታ ዝወሓደት ኪድ ኢኻ። ፈዩቲሙ ሰላተሁ ወየስጁድ ሊሳሁ ቀብለ ሰላም። ወሁና የብኒ ዐለ ልኣቀል፣ ክልተ ድየ እታ ሰላሲ ክልተ ድያ ኢልካ መሊስካ ድማ ሰለስተ ድያ ኢልካ፣ ኣብዘን ክልቲኤን ሕጂ ጥርጣሬ ኣለካ፣ ክልተ ድየን ሰለስተ ትብል ኣለኻ። ኻላስ ኢሉ እዚኣ ግደፋ ኢኻ፣ እዚኣ የቂን እያ፣ ክልተ ከም ዝሰገድካ ተረጋጊጽካ ኣለኻ፣ እዛ ሳልሰይቲ ሰጊደያ ዶ ኣይሰገድኩን ስለ ዝበልካ ነዚኣ ግደፋ ኢኻ። ሕጂ እንታይ ኢሉ? የብኒ ዐለ ልኣቀል፣ ኣብታ ዝወሓደት ኪድ ኢኻ። ፈዩቲሙ ሰላተሁ ወየስጁድ ሊሳሁ ቀብለ ሰላም። ቀብለ ሰላም ግን ኣትሕያቱ ምስ ወዳእካ ሰላም ዓለይኩም ከይበልካ ከለኻ ስጁድ ሳሁ ትገብር ኢሉ። ናይታ ዝተጠራጠርካ። ሚሳሉሁ ኢሉ ረጁሉን ይሰሊ ኢሉ ኣዙሁር፣ ዙሁር ይሰግድ ኣሎ። ፈሸካ ፊ ረክዓ ሀል ህየ ታንያ ኣው ሳሊሳ፣ ካልኣይቲ ድያ ሳልሰይቲ ድያ ኢሉስ ተጠራጢሩ። ወለም የተረጃሕ ለደይሂ፣ ኣብ ሓንቲ ክወድቕ ኣይከኣለን። ፈሃዛ የብኒ ዐለ ልኣቀል፣ ኣብታ ዝወሓደት ከምቲ ዝበልናዮ ኣብተን ክልተ ረክዓ የውድቓ ማለት እዩ። ወየዕተቢርሃ ታንያ፣ ኻላስ ክልተ ምሉእ ሰጊዱ ኣሎ። ወዩቲሙ ሰላተሁ፣ ተን ተሪፈን ዘለዋ ክልተ ሰላት፣ ክልተ ረክዓ የምጽእ። ወየስጁዱ ሊሳሁ ቀብለ ሰላም፣ ሰላም ዓለይኩም ከይበለ ከሎ ስጁድ ሳሁ የምጽእ ማለት እዩ። ነዚ መርትዖ እንታይ የቕርቡ ዑለማ? ኣብ ሪዋየት ሙስሊም ደሎ ማለት እዩ። ኢዛ ሸከ ኣሓዱኩም ፊ ሰላቲሂ ኢሎም። ሓደ ሰብ ስኒ ሸክ እንድሕር ደኣ ገይሩ ኣብ ሰላት ናቱ ተጠራጢሩ፣ ፈለም የድሪ ካም ሰላ፣ ክንደይ ከም ዝሰገደስ ኣይፈለጠን። እንታይ ይብል ኣሎ? ሰላሰን ኣም ኣርበዓ፣ እዚአንሲ ሰለስተ ረክዓ ድያ ኣርባዕተ ረክዓ ኢሉ ተጠራጢሩ። ሰላሰን ኣም ኣርበዓን እንታይ ኢሎም? ፈልየጥራሕ ሸክ፣ እዚኣ እንድያ እታ ሸክ ደላ። ሕጂ ሰለስተ እኮ ተኣማሚኑ ኣሎ። እዚኣስ ራብዐይቲ ሰጊደ ደ ይሰገድኩ እንድሕር ኢሉ ነዚኣ ፈልየጥራሕ ኢሎም። ፈልየጥራሕ ሸክ ወልየብኒ ዓላ ማስተይቀን፣ ኣብ ሰለስተ እንዲኻ ርግጽ ደላ ኣብኣ ኺድ ኢኻ። ثم يسجد سجدتين قبل السلام። ሕጂ ኣብ ክልተ ወዲቕካ ኣለኻ፣ ኣብ ሰለስተ ወዲቕካ ኣለኻ ማለት እዩ። ሕጂ ሰላትካ ኩሉ ወዲእኻ ቀብለ ሰላም ድማኒ ኣሰላሙ ዓለይኩም ከይበልካ ከለኻ ድማኒ ስጁድ ሳህዊ ኣምጺእኻ ፈልየስጁድ ሰጅደቴን ድበልዋ እሳኣ ማለት እዩ። ቅድም፣ ነዓም፣ ፈልየስጁድ ሰጅደቴን ወልየብኒ ዓላ ማስተይቀን ثم يسجد سجدتين قبل أن يسلم። ሰላም ዓለይኩም ከይበለ ከሎ ስጁድ ኣሳሁ የምጽእ ማለት እዩ። ሕጂ ኣብ ውሽጢ ሰላት እንከለኻ እንተ ደኣ ትጠራጠር ኣለኻ ክልተ ድየን ሰለስተ ድየን ኢልካ፣ ኖርማል ብዙሕ ግዜ ድመጽእ ናብ ሰባት ኣሎ፣ ክልተ ድየን ሰለስተ ብኣ ከለኹ ዘኪርዋ ኣሎ ሰለስተ ምዃነን፣ ኻላስ ቀጽል ኢኻ። ቁሩብ እታ ምጥርጣር ዝገበርካያ ጥርሓ ሓንሳብ ኣቢሉካ። ላኪን ገሊኡ ሰብ ኣሎ ሓይራን ይኸውን። ክልተ ድየን ሰለስተ። ሕጂ ንሱ ምንታይ እዩ ደሎ? ኣብ ሳልሰይቲ ድየ ደለኹ፣ ኣብ ካልኣይቲ እዩ ድብል ደሎ። ኻላስ እምበኣር እተን ክልተ ሰጊድካየን ደለኻ ሙሉኣት እየን። ሕጂ ሳልሰይቲ ቁጸራ ነዚኣ ማለት እዩ። ፈልየጥራሕ ሸክ። እዚኣ ሳልሰይቲ እንድያ ተጠራጥረካ ነይራ፣ ሕጂ ሳልሰይቲ ግበራ ንዓኣ። በዚ እታ ሰላትካ ትጽግና ማለት እዩ፣ ምስ ስጁድ ሳሁ ጌርካ ማለት እዩ። ሕጂ እቲ ኣብ ሸክ ኢና ክንገልጽ ጸኒሕና ማለት እዩ። ክልተ ድየን ሰለስተ ድየን ድብል፣ ኢመ ሸክ ወኢመ ዝያዳ ወኢመ ኑቕሳን እዩ እቲ ናይ ስጁድ ሳሁ ኢልና። እምበኣር ሕጂ ናይ ዝያዳ ድማኒ፣ ወዝያዳ ወህየ ኣን የዚድ ኣልሙሰሊ ፊ ሰላቲሂ ርኩዐን ኣው ስጁደን። እንዳሰገደ ከሎስ ርኩዕ ወሲኹ። ክልተ ርኩዕ ገይሩስ ስብሓን ረቢል ዓዚም፣ ስብሓን ረቢል ዓዚም ኢሉ፣ ሰሚዐ ኣላሁ ሊመን ሓሚዳ ኢሉ፣ ሽዑ ጸኒሑ ነይሩስ ረሲዕዎስ ካልኣይ ግዜ ርኩዕ ገይሩ። ዛድ ርኩዕ ወሲኹ ኣሎ ማለት እዩ። ርኩዐን ኣው ስጁደን፣ ወይ ድማ ስጁድ ክልተ ግዜ ክገብር ዝግብኦ ሰለስተ ግዜ ስጁድ ገይሩ። ወዝያደቱ ላ ተኽሉ ሚን ሓሊን። ሕጂ ዘን ወሲኽወን ደሎ፣ ኣን የተዘከረሃ ልሙሰሊ ኣስናእ ፍዕሊሃ። ሳልሰይቲ ርኩዕ ኣምጺኡ፣ ክልተ ርኩዕ፣ ሓንቲ ርኩዕ ክገብር ዝግብኦ ክልተ ርኩዕ ገይሩ። ሕጂ ኣብኣ ከለኻ ዘኪርካያ፣ ኣብ ካልኣይቲ ርኩዕ ትውስኽ ከም ዘለኻ ማለት እዩ። ወሁና የጅብ ዓለይህ ርጁዕ ዓንሃ፣ ኻላስ ካብኣ ተመለስ። ወዩቲሙ ሰላቱሁ ثم يسجد للسهو بعد السلام። ሕጂ ዝያዳ ስለ ዝገበርካ ንዓኣ ሰላትካ ቀጽል ኢኻ፣ ዳሕራይ ግን ሰላሙ ዓለይኩም ወራሕመቱላህ ምስ በልካ ስጁድ ተምጽእ ማለት እዩ። ኩላ ግዜ ዝያዳ እንተ ደኣ ጌርካ ኣብ ሰላትካ ቅድም ሰላሙ ዓለይኩም በል፣ ዳሕራይ ስጁድ ኣምጽእ ኢኻ። ሚሳሉሁ ኢሉና ምሳሌ ሕጂ ሂቡና ኣሎ ማለት እዩ። እንታይ ሂቡና? ረጁሉን ዩሰሊ ዙሁር፣ ዙሁር ይሰግድ ኣሎ። ወቃማ ሊያእቲ ብረክዓትን ኻሚሳ፣ ሓምሸይቲ ረክዓ ከምጽእ ኣምጺኡ ማለት እዩ። ወቃማ وقام ليأتي بركعة خامسة፣ ኣብ ሓምሸይቲ ብድድ ኢሉ። ሕጂ ኣርባዕተ እኮ ሰጊዱ እዩ፣ ኣብ ሓምሸይቲ በጺሑ ማለት እዩ። ثم تذكر أثناء الركعة፣ ሕጂ ኣብ ርኩዕ በጺሑ ኸማን ቀሪኡስ ርኩዕ ገይሩ። وهنا፣ ሕጂ ዘኪሩ ኣብዛ ርኩዕ እንከሎ፣ وهنا يجب عليه الجلوس فورا። خلاص ኣብ ርኩዕ ኣለኻ፣ እዚ ኩሉ ክትገብሮ ዝጸናሕካ ዝያዳይ ኮፍ በል። ሕጂ ኣርባዕተ ወዲእካስ ኣብ ሓምሻይ ኢኻ ትውስኽ ጸኒሕካ። ነዚ ናይ ሓምሻይ ጀሚርካዮ ዘለኻ ኣቋርጾ፣ ኣብ ኣትሕያቱኻ ኮፍ በል ኢኻ። وهنا يجب عليه الجلوس فورا፣ ኮፍ ትብል ብቐጥታ። ويتم صلاته፣ ኣትሕያት ጽቡቕ ጌርካ ቀሪእካ። ثم يسجد للسهو بعد السلام፣ السلام عليكم ورحمة الله ኢልካ ሽዑ ስጁድ ኣሳሁ ኣምጺእኻ፣ ምኽንያቱ ዝያዳ ስለ ዝገበርካ ማለት እዩ። እዚኣ ሕጂ ኣብቲ ውሽጢ ሰላት እንከሎ ዘኪርዋ ማለት እዩ። ተማም። ካልኣይቲ أن يتذكرها المصلي بعد فعلها፣ ምስ ወዳእካ ዘኪርካዮ ከም ድወሰኽካ። وهنا يتم صلاته ثم يسجد للسهو بعد السلام። መሰለን ኣርባዕተ ረክዓ ክሰግድ ዝግብኣካ ሓሙሽተ ረክዓ ሰጊድካ ኣብ ኣትሕያቱ በጺሕካ ማለት እዩ። ሕጂ ዘኪርካዮ ሓሙሽተ ገይረያ እዛ ሰላት ኢልካ እንታይ ኢሉ? وهنا يتم صلاته፣ خلاص ኣትሕያቱኻ ቀራእካ፣ ثم يسجد للسهو بعد السلام፣ ሽዑ السلام عليكم ورحمة الله ምስ በልካ ክልተ ግዜ ስጁድ ኣምጺእካ። ስጁድ ሳሁ፣ ስጁድ ሳሁ ማለት እኮ الله أكبر ኢልካ سبحان ربي الأعلى، سبحان ربي الأعلى ትብል ሰለስተ ግዜ፣ سمع الله أكبر ኢልካ ኮፍ ትብል፣ رب اغفر لي ኢልካ መሊስካ الله أكبر ኢልካ ስጁድ ትገብር፣ سبحان ربي الأعلى ኢልካ መሊስካ الله أكبر ኢልካ ኮፍ ትብል። ሕጂ እዚኣ እታ ስጁድ ሳሁ ትበሃል። السلام عليكم، السلام عليكم ኢልካ ድማ ትውድኣ። دليل ذلك ኢሉ حديث ابن مسعود أن النبي صلى الله عليه وسلم صلى الظهر خمسا። ሓደ እዋን ነቢ عليه الصلاة والسلام ስኒ ሓሙሽተ ሰጊዶም ዙህሪ። فقيل له أزيد في الصلاة يا رسول الله፣ ረቢ ዝያዳ ገይርዋ ድዩ እዛ ሰላት ሓሙሽተ ኮይና ድያ ኢሎም። فقال وما ذاك፣ እንታይ ተረኺቡ ኢሎሞም ረሱል عليه الصلاة والسلام። قال صليت خمسا፣ ሓሙሽተ ኢኹም ኣስጊድኩምና ኢሎሞም። فسجد سجدتين بعدما سلم፣ ነቢ عليه الصلاة والسلام ክልተ ስጁድ ሰጊዶም ድሕሪ ሰላመት ማለት እዩ። ኢዘን እንተ ደኣ ምስ ወዳእካ ኮይኑ ስጁድ ሳሁ ጌርካ ጥራሕ ትውድእ ኣለኻ ማለት እዩ። ሕጂ ኢማ ሸክ ነይሩ፣ ናይ ሸክ ርኢና፣ ወኢማ ድማ ዝያዳ። ሕጂ እንታይ ተሪፋትና? ወኢማ ኣኑቅሳን ማለት እዩ። ኣነቅስ ድማ እንተ ደኣ መጺኣ፣ وهو أن ينقص المصلي ركنا أو واجبا من أركان واجبات الصلاة። እንተ ደኣኒ ነቅስ ገይሩ፣ ሩኩን እንተ ደኣ ኣጉዲልካ ወይ ዋጅብ من واجبات الصلاة፣ ነቅስ ሩኩን ዘጉደልካዮ ሩኩን እንተኾይኑ፣ إن كان هذا الركن هو تكبيرة الإحرام እንተኾይና፣ طبعا ሰላት ኣይኣተኻን ኣለኻ፣ ባጥል እያ ደላ ማለት እዩ። لأنها لم تنعقد أصلا። وإن كان الركن غير تكبيرة الإحرام፣ ላኪን تكبيرة الإحرام እንተ ደኣ ዘይኮይኑ፣ تكبيرة الإحرام እንተ ደኣ ዘይኮይኑ፣ أن يتذكره المصلي بعد أن يصلي إلى موضعه من الركعة التالية። ሕጂ እታ ዝያዳ ጌርካያ ደለኻ ወሲኽካስ ኣብታ ዝያዳ ኢኻ በጺሕካ ደለኻ። وهنا ኢሉ يلغي الركعة التي ترك منها هذا الركن ويقيم التي تليها مقامها። ሚሳል ሙምኪን ሕራይ ሚሳል ከምጽኣልና እዩ። እንታይ ኢሉ? مثاله رجل نسي الركوع في الركعة الأولى። ሕጂ ኣላሁ ኣክበር ኢሉ ሰጊዱ፣ ርኩዕ ክንዲ ዝገብር ርኩዕ ከይገበረ ሙባሽር ናብ ስጁድ ከይዱ። እንታይ ገይሩ? نسي الركوع في الركعة الأولى ثم تذكر في الركعة الثانية፣ ኣብ ካልኣይቲ ረክዓ እንዳሰገደ ከሎ፣ وهو في الركوع፣ ኣብ ርኩዕ ምስ በጽሐ سبحان ربي العظيم እንዳበለ ከሎ ሕጂ ዘኪሩ። እንታይ ዘኪሩ ማለት እዩ? እታ ቀዲሙ ዝሰገዳ ረክዓ ስኒ እንታይ ረሲዑላ ኣሎ? ርኩዕ ረሲዑላ። ሕጂ ኣብታ ርኩዕ በጺሑ ድማኒ እንታይ ኢሉ? وهو في الركوع أنه نسي الركوع في الركعة الأولى، فهذا يعتبر تلك الركعة الركعة الأولى። ሕጂ ብርኩዕ እንዲ በጺሑ ደለዎ፣ سبحان ربي العظيم، سبحان ربي العظيم ይብል ኣሎ። ሕጂ እታ ናይ ዓንተወይ ከም ድረስዓላ ርኩዕ ስለ ድፈለጠ፣ እዛ ሕጂ ድሰግዳ ዘሎ እታ ቀዳመይቲ ይሓስባ ማለት እዩ። ቀዳመይቲ ይሓስባ ኻላስ። ሕጂ እንታይ ይገብር? እንተ ደኣ ማለት ኣብ ካልኣይቲ ረክዓ ኣሎ ኮይኑ፣ እንተ ደኣ ኣብ ሳልሰይቲ ረክዓ ኣሎ ኮይኑ ድማ ካልኣይቲ ይቆጽራ። እንተ ደኣ ኣብ ራብዐይቲ ረክዓ ኣሎ ኮይኑ ድማ ሳልሰይቲ ይቆጽራ። እታ ብዘይ ርኩዕ ድሰገዳ ከም ደይ ረክዓ ከም ደይሰገደ እያ ትሕሰብ ማለት እዩ። ولا يعتد بالركعة السابقة ويتم صلاته። ሕጂ እንታይ ክገብር እዩ? ሰላቱ ይምልእ፣ ይሰግድ። ثم يسجد للسهو بعد السلام። ሰላም ዓለይኩም ወራሕመቱላህ ምስ በለ ሽዑኡ ድማ እታ ስጁድ ሳሁ የምጽእ ማለት እዩ። ባዕደ ሰላም የምጽእ ኣሎ። ሕጂ እቲ ናይ ኣሕካም ናይ ስጁድ ስኒ ከምዚ ዓይነት እዚ ዝያዳ ድዩ ንቑሳን ድዩ ሸክ ድዩ ክንፈልጦ ኣለና ማለት እዩ። ካሊእ እንታይ ኣምጺኡልና? أن يتذكر المصلي قبل أن يصل إلى موضعه من الركعة التالية، وهنا يجب عليه أن يعود إلى الركن المتروك فيأتي به وبما بعده። ሕጂ ንምሳሌ ሓደ ሰብሲ ይሰግድ ኣሎ፣ ርኩዕ ረሲዑ ስጁድ ገይሩ፣ ኣብ ስጁድ ከሎ ብደይ ርኩዕ ከም ድመጸ፣ ናብ ስጁድ ከም ድበጽሐ ዘኪሩ እንታይ ይገብር? ሙባሸረተን ይምለስ፣ ኣብ ርኩዕ ይኣቱ ማለት እዩ። እታ ርኩዕ ረሲዑላ ስለ ዝነበረ ማለት እዩ። እንታይ ኢሉ? وهنا يجب عليه أن يعود إلى الركن المتروك فيأتي به وبما بعده። ሽዑ እታ ሰላትካ ትቕጽላ ማለት እዩ። ويتم صلاته። ላኪን እንታይ ክገብር እዩ? ثم يسجد للسهو بعد السلام። ብድሕሪኡ፣ ድሕሪ ሰላም ዓለይኩም ምስ በለ ድማ እታ ስጁድ ኣሳሁ ከምጻይ ማለት እዩ። ሕጂ ቅድም ሰላም ኢሉና፣ ሰላም ዓለይኩም ንየማን ትብል፣ ዳሕራይ ስጁድ ሳሁ ተምጽእ ኣለኻ ማለት እዩ። ሚሳል ሂቡና ኣሎ። ምሳሌ ናይዚ፣ رجل نسي السجدة الثانية والجلوس قبلها من الركعة الأولى። ሕጂ ሓደ ሰብ ሰላት ሰጊዱ፣ ርኩዕ ገይሩ፣ ስጁድ ገይሩ፣ ዳሕራይ ተሲኡ። እንታይ ረሲዑ ኣሎ? ካልኣይቲ ስጁድ ኣይገበረን ኣሎ፣ ወላ ጅሉስ እውን ኣይገበረን። فذكر ذلك بعد أن قام من الركوع في الركعة الثانية። ኣብታ ካልኣይቲ ረክዓ እንከሎ ሕጂ ዘኪርዋ። እንታይ ኢሉ? فإنه يعود፣ ትምለስ፣ ويجلس ويسجد። እታ ስጁድ ረሲዕካላ ዝነበርካ ሓንቲ ስጁድ፣ ስጁድ ተምጽእ ኣላ። ሽዑ ስብሓን ረቢየል ኣዕላ ኢልካ ትቕጽል። ሕጂ እቲ ብድሕሪኡ ዝገበርካዮ ዝወሰኽካዮ ከም ዘይሰገድካዮ ተቖጽሮ ማለት እዩ። ነዓም። ثم يتم صلاته፣ ከምኣ ጌርካ እታ ሰላትካ ትውድእ። ثم يسجد للسهو بعد السلام። ዝያዳ ስለ ዝገበርካ ኣሰላሙ ዓለይኩም ወራሕመቱላህ ኢልካ ሽዑ ድማ ናብ ስጁድ ትኣቱ ማለት እዩ። ነዓም። ካሊእ ነቕሲ ዋጅብ። ሕጂ እታ ሰላት ዝያዳ ኢልና ነቕሲ ኢልና፣ እዚ ላኪን ሩኩን እዩ። ሩኩን ይገድፍ ነይሩ። ረክዓ መሰለን ረሲዑ። ረክዓ ምሉእ እንድሕር ረሲዑ እንታይ ክገብር ከም ዘለዎ ርኢና። ላኪን ነቀሰ ዋጅብ፣ ዋጅብ ከ እንተ ደኣ ረሲዑ ኸ? إذا نسي المصلي واجبا من واجبات الصلاة فإنه لا يخلو من ثلاث حالات። ቀዳመይቲ እንታይ ኣላ? أن يتذكره قبل أن يفارق محله من الصلاة وهنا يأتي به ولا شيء عليه። መሰለን፣ سبحان ربي العظيم ርኩዕ ክገብር ከሎ سبحان ربي العظيم، سبحان ربي العظيم ክብል ነይርዎ። ከይበለ ክትስእ ደልዩ፣ ላኪን ኣይተስእን ኣሎ። ኻላስ በላ ሓጂ ኣምጽኢኻ سبحان ربي العظيم، سبحان ربي العظيم ትብላ ማለት እዩ። ነዓም። وهنا يأتي به ولا شيء عليه። ኣተሕያቱ ኣብ ወሰጥ ክቐርእ ይግብኦ እንድዩ ነይሩ። ኣተሕያቱ ሊላሂ ከይተገበለ ከሎ ክትስእ ደልዩ። ኣይተስእን፣ ኣብኣ ከሎ ኮፍ ትብል። ኣተሕያቱ ኣልጀልሰት ታኒ ኣልኡላ ደላ ኮፍ ኢልካ ኣምጻኢ ኢኻ። ጸገም የብልካን ማለት እዩ። لأنك تذكرتها في الحال፣ ኣብኣ ኢኻ ተዘኪርካያ ዘለኻ። ካልኣይቲ أن يتذكره بعد أن يفارق محله من الصلاة قبل أن يصل إلى الركن الذي يليه وهنا يرجع فيأتي به። ሕጂ ብዙሕ ግዜ ምሳሌ ዑለማ ነዚኣ እንታይ እዮም ድብሉ ማለት እዮም? ስጁድ ገይሩ ምሽ ጸኒሑ፣ ሕጂ ሰጅዳ ካልኣይቲ ወይ ድማ ኮፍ ኢሉ ኣተሕያቱ ክቐርእ ዝግብኦ ኣተሕያቱ ከይቀርአ ብድድ ይብል ማለት እዩ። ሕጂ ብድድ ክብል ከሎ እንተ ደኣ ኣጸቢቑ ደይተስአ እንተ ደኣ ኮይኑ፣ يرجع فيأتي፣ ተመለስ ሕጂ፣ ثم يتم صلاته። ሕጂ ኮፍ ኢልካ ትምለስ ዶኒ፣ እታ ሰላትካ ትምልኣ ማለት እዩ። ويسجد للسهو بعد السلام። ዳሕራይ ላኪን ሰላም ዓለይኩም ምስ በልካ እታ ስጁድ ኣምጻያ ኢኻ ይብሉ ማለት እዮም። ሕጂ እዚ ብዙሕ ግዜ ኣብታ ተሻሁድ ኣወል ተጋጥም እያ። ኣርባዕተ ረክዓ ክትሰግድ ኢልካ ነርካ፣ ክልተ ረክዓ ምስ ሰገድካ ኣትሕያቱ ኣላ። ኣትሕያቱ ክትብላ ዝግብኣካ ከይበላ እንታይ ይገብር? ብድድ ይብል። ላኪን እንዳተስአ ከሎ ይዝክራ። እንተ ደኣ ጸቢቕካ ጠጠው ደይበልካ ኮይንካ ተመለስ ኢኻ። ተመሊስካ ሕጂ እዛ ኣትሕያቱ ረኣያ ኢኻ፣ ኣትሕያቱ ኸኣ ኣምጺኻ፣ ሽዕኡ ናብታ ሳልሰይቲ ኺድ ኢኻ። ቀጽል ኢኻ፣ ናይታ ሓንሳብ ቁሩብ ብድድ በልካያ ግን፣ ويسجد للسهو بعد السلام። ኣሰላሙ ዓለይኩም ወራሕመቱላህ ምስ በልካ እታ ስጁድ፣ ስጁድ ሳሁ፣ እተን ክልተ ሰጅደቴን ተምፀን ማለት እዩ። ስለዚ ኣዝያዳ ወኑቕሳን ወሸክ ድብል ርኢና፣ ነቕስ ዋጅብ ድማ ርኢና። ዋጅብ ከኒ እንተ ደኣ ጉዲልካ ኸ ከመይ ይኸውን ንዝብል ድማ ርኢና ማለት እዩ። እዚ ምስቲ ናይ ኣሕካም ስጁድ ሳሁ ዝምልከት ብዙሕ ግዜ ሰብ ከስተባህለሉ ዘለዎ፣ ምኽንያቱ ኣብ ሰላትና ኩላ ግዜ ንመጽእ እዩ። ከምቲ ዝበልናዮ፣ ወማ ሱምየ ልኢንሳኑ ኢላ ሊኒስያኒ፣ ሰብ ተባሂሉ ዘሎ ኮኒ ይርስዕ ስለ ዝኾነ እዩ። ስለዚ ምርሳዕ ምሳና ዘሎ፣ እዚ ምርሳዕ እዚ እንተ ደኣ ኣጋጢሙና ኣብ ሰላትና እንታይ ክንገብር ኣለና? ብኸመይ ጌርና ክንጽግኖ ኣለና? ኣየናይ እዩ እቲ ሩኩን? ኣየናይ እዩ እቲ ዋጅብ? እንተ ደኣ ፈሊጥናዮ፣ ሩኩን እንተኾይኑ ናይ ግድን ከነምጽኦ ኢና። ዋጅብ እንተኾይኑ ግን እንተ ደኣ ሓሊፍካዮ ኮይንካ፣ ዳሕራይ ብስጁድ ሳሁ ጌርካ ትጽግኖ። ሱነን እንተኾይኑ፣ ሱነን ሰላት ሙምኪን ክልተ ረክዓ ክሰግድ ከሎ፣ ብታ ቀዳመይቲ ረክዓ ሱረት ልፋቲሓ ቀሪኡ ሱራ ይቀርኣላን፣ ሱና እዩ ጉዲሉ ዘሎ። ነዚ እውን ስጁድ ሳሁ እንተጌርካሉ እውን ዝበለጸ ይብሉ ዑለማ። ኣሕካም ናይ ስጁድ ሳሁ ቁሩብ ዝያዳ ምድግጋም ዘድልዮ ኣርእስቲ እዩ። ኩላ ግዜ እውን ስለ ዘጋጥመና ኣብኡ ፍቕሂ ክህልወናን ኣፍልጦ ክህልወናን ናይ ግድን ይኸውን ማለት እዩ። ወላሁ ኣዕለም። ብኻሊእ ትሕዝቶ ኣብ ካሊእ ግዜ ክሳብ ንራኸብ፣ ነስተውዲዕኩም ላህ። ወሰላሙ ዓለይኩም ወራሕመቱላሂ ወበረካቱሁ። لجيل توخى الوحي عنوانا، وشاد من نوره في القلب إيمانا، وغذ في السير يبغي العلم ملتمسا، أصوله فحباه الله رضوانا. علم الشريعة تاج عز لابسه، يشدو به ألقا سعدا وجلانا.